سلام سلام طعنا يا هبلي كبرات تملكتنا من العالم كونكم نزي channel زي تكتاتلو سلامكم مبزوح باركس كبرات تملكتنا لمون كام تلمود بحدشن بأواناون بتعمي أقرمتي بلون يا محاريتاتنا وهم بينا مسنانينا اسكامو داتات فيديو مثلا بمتنحكم دما نزي channel حدشن تهونكم لايك كومنت سبسكرايب اي تزنقعو سنايز عن حج سنة مكتتال سلام كما يقنيهم عدنقتن فتوتن سنة طبب بفلاي كا موزيكا تقرنيا حفتهم دمزاوي تشويت مزقوبة ايه بغدامنت اب قرب اوان اب زرق حخوة ولا يترستا سرحي نزرعهم لي فقرن تقبالنتن كمون مياوي ريتوتات كمسجن افتو نلومجن اب محاوري مرخبتات بزعبة بناي قديم سنة طببنيا نفسهر الأمين عبد اللطيف سلام كبلكي زرستا درفي تأساسيرو قل أحوات انت بفلاتهم وي مسيلوهم شويت وانا اتا درفي أمسيلا تزاريبا يا زبل قداي حاوريتا يزرقحو تانيحام يوم سلازلو دما سب حقي كيمزلو نبرهي مبهاب عقداس خوينا رخبيو إذا حاوريتا زي نواخم كقرب تقديده اتي عب الموتو ካብ ዘካይድዎ ቃለ መጠይቕ ተቋሪጹ ዝተወሰደ ኣብ ንእስነት ዕድመይ ቅድሚ 14 ዓመት ይስመረልኪ ትብል ፈላሚቲ ኣልበም ሰሪሐ ኣብታ ኣልበም ድማ ሰላም ክብለኪ ትብል ፍትውቲ ደርፊ ናይ ኣቡና አልአሚን ዓብደልለጢፍ ደጊመያ ሪሚክስ እውን ገይረያ ነይረ ዋላካ በቲ እዋን ዝነበረ ኩነታት ንዋንኡ ፍቓድ ኣጸጋሚ እንተነበረ ከምዚ ኣብ ታሕቲ ዘሎ ስእሊ ግን ጉቡ አፍልጦ ሂበየ ሃሪረይ መንዲለይ ትብል ናይ ስነብ ጥበብ ትግርኛ ታረቀ ተስፋ ህይወት ሰሪቃ ዘብልውን ዝተፈላለዩ ሰባት ኣብ ሶሻል ሚዲያ ክደጋግም ተዓዚበ እንተኾነ ግን ሃሪረይ መንዲለይ ኣቐዲመ ንኣያና ስነ ጥበብ ታረቀ ደዊለ ኣፍኪደዮ ነይረየ ምስ ስራሕኹ ድማ ሰዲድለይ ፈቲወዮ ጽቡቕ ስራሕ እውን ኢሉኒ ስለዚህ ክቡራትን ክቡራን አፍቀርቲ ስነ ጥበብ ትግርኛ ኣብ ቀጻሊ ብናተይ መብቀላዊ ኦሪጂናል ስነ ጥበባዊ ፍርያታት ክትጽበዩኒ እናተላበኹ በዛ አጋጣሚ እቶም ሙዚቃ ትግርኛ ክቡ ኢሉ ንኽስማዕ ዘመን ዘይቀይሮም ስራሕት ኣፍርዮም ዘገረፉና ኣየታትና ስነ ጥበብ ትግርኛ ክብርን ሞገስ ኣለኒ ደጊሙ ድማ ሓድሽ ሓበሬታ ናባኹም ከብል ሰላም ክቡር ዓብይሓው ማይኮ ዛኮ ኣስመራ ስለ ዘለኻ እዛ መልእኽቲ ናባኻ እያ ናይዛ ሰላም ክብለኪ ትብል ደርፊ ኣቦና አልአሚን ዓብደልለጢፍ ሕጋዊ መሰል ዋንነት ብዝከኣል ኣቕሪብካ ነቲ ብሸዊት መዝገቦ ተሰሪሑ ብስማ ኣትዩ ዘሎ ስራሕ ካብ ዩቱብ ኩሉ ፍጹም ክትእለን ክትሕግዘና ብትሕትና ንላቦ ብዝከኣል ምስ ስድራ አልሚን ወይ ምስ ደቁ ብምርኻብ ኣገዳሲ ዩቱብ ዝጠልቦ ሰነዳት ኣኺብካ ነዚኣ ክትተግብሮ ይምሕትነካ ከምዚ መበሊ ይቕድም ኢልካ ናይ ገለ ጉዳይን ድምፃውያን ብናይ ካልእ ስም ዝኣተወ ዋንነት ኣቕሪብካ ናብ ቦቱ ናብ ዋንኡ ክትምልስ ስለ ዝረኣኹ እየ ገለ ካብኡ ናይ ኣቦና ስነ ጥበባዊ ኣቶ ብርሃነ ሰጊድ እዚ ስራሕ ድጋም ናይ ሸዊት ድሮ ልዕሊ 14 ዓመት ገይራ እያ ዘላ ስለዚ ድሕሪ 14 ዓመት ባዕለይ ዝደኸምኩሉ ስራሕ ካብ ዕለት ድሕሪ ገለ ዓመታት አልአሚን ዝበሃል ሰጣዊ ኣይፈልጥን እየ ናተይ ኢሉ ውላ ባዕሉ ቁጣን ንስራሕ ክትሕዶ ስለ ዝኽእል ወረቀት ክሕዶ እያ ስለዚ ብዝኣክል ዋንነት ኣኪብካ ክእለያ ግበር ንሕና ድማ ኣብቲ ብሓባር ዝግበር ክንሕግዝ ብዘይ ጭብጢ ዋንነት ሱቕ ኢልካ ሪፖርት ምግባር ትርጉም መፍትሒ ስለ ዘይብሉ ስለዚ ዘይድገም ጥበብ ከምቲ ወትሩ ትግብር ሓገዝካ ኣይፈለየና ለመሆኑ እቲ ምድጋምካ ኣይኮነን ፀገም ኮይኑ ብዙሕ ባህላውን ናይ ህዝብን ክድገም ርኢና ኢና እዚ ግን ኦሪጂናል ደርፊ ናይ ኣቦና አልአሚን ዓብደልለጢፍ እዩ ስለዚ ካልእ ይትረፍ ንሰብ ዋና ምምስጋን ኣይከኣለትን ድማ ክሬዲት መሃብ ኣይከኣለትን ድማ ስራሕ ካልኦት ምትንካፍ ተቋርፅ ፃዕሪ ሰብ እንተነኪብካ ግን ጉቡእ ዝበለ ብስነ ስርዓት ተማለል ብዘይ ጽንዕልካ ውክል ግን ዘየለ ብዝኾነ እዛ ስራሕ ፍጹም ካብዘን ሰለስተ ዝተፅዕነት ዘለዋ ዩቱብ ክትወርድ ኣለዋ ካልእ መልእኽቲ ድማ
ኤርትራዊ ናይ ዝኾነ ስራሕ ኣይደግም ምናልባት ተደግም ድማ ኣብዛ ኣትዩ ንዋኖ ዝረኽብ ብፍቓድ ግቡእ ሙሉእ ክሬዲት ክቐርብ ይግደድ ክረኽቦም ዘይክእሉ ድማ ናቱ ስራሕ ይፍጠር እቲ ዝበለፀ ከም ቀድሙ ናትኩም ዝሰርሑ ኩሉ ዝፅበ እዚ ሸውት ተቐጢፉ ዘሎ ስራሕ ከምቲ ካልእ ተጨናቂሉ ተቐርቦ ናይ ህዝቢ ወይ ባህላዊ እውን ንፀሓይ ደርፊ ኣይኮነን እዚ ኦሪጂናል ደርፊ ናይ ገዲን ስነ ጥበባዊ ክቡር ኣቦና ኣልኣሚን ዓብደልጢፍ እዩ ስለዚ እዚ ሰብ ክትቕጠፍ ደልያ እምበር ምስጋና ሙሉእ ክሬዲት እያ ክትክልግስ ነይርዋ ግን ኣይገበረቶን እዚ ቀላል ክሬዲት ምግባር የቀንደለ ምባል እያ ከቢዳታ ተገልብጣ ከምዛ ንብረታ ዋጋ ከፊለሉ ኢላ ዓብይ ጌጋ እቲ ድግም ደርፊ ሊንክ ኣብ ኮመንት ከዲፍዮ እየ ብፍቓድ ምድም እኳ ልቡድ ምስቕ ግን ከዓ ብህይወት ናይ ዘለዩ ስነጥኛ ሙልዓል ግብሩን እዚ ድማ ማሕበር ስነጣውያን ኤርትራ ክቆም ግድን እዩ ነዚ ድማ ብዙሕ ግዜ ይቅርታ ብቐንዱ ዝግብረ ክኸውን ኣለዎ ስርቂ ጥበብ ምክልኻል ይሃሉ ኩልኩም ጉድሳት ስነጥበብ ተጋሩ ኤርትራውያን እውን ሓደ መሬት ክነብር ከሎ ዝኽፈሉ መዘከርታ ገዲፍ እዩ ካብ ዓለም ዝኽእል ታሪክ ስነጥበብ ብሉ ወዘተ እዚኦም ድሕሪ ወቲ ዋጋ ዝኸፍሉ ብልክዕ ህይወት ዘሎም እዮም ሰናይ እና ክቡራት ተመልከትና ኣዝዩ ብጣዕሚ ዝገርም ነገር እዩ ሸዊት ከምዚ ገይራ ኢሎም ቅድሚ 14 ዓመት ዝተደረፈ ሙዚቃ እዮም ከዚ ዓብ ዝብሉ ዘሎ ማለት ምንም ክፈጥሩ ስለዘይኽእሉ እዮም ብሓፂሩ እዛ ሰብ እዚኣ ከዚ ኣብ ዝኸዘላቶ ደረጃ ሂወታ ንምቕያር ብጣዕሚ ሰፊሕ ኣስተዋፅኦ እናገበረት እንዳሃለየት እንቅፋት ክኾንዋ ስለ ዝደለዩ እምበር ዝደርፊ ምድጋም እናተለመደ ስለዝመፀ ምንም ችግር የብሉ ብወገነይ ብወገንኩም ችግር ክህልዎ ኣይግባእን እዩ ሰሰናይ ንዓኹም ቻው